እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዋላ ኣለዋኮ ሳምሬ፣ ዋላ ኣለዋኮ፣ ዋላ ኣለዋኮ ሳምሬ፣ ዋላ ኣለዋኮ። ኣቦይ ሙሳ ኣብ ኣስመራ ማእከል ትርዓት፣ ኣቦይ ሙሳ እንድከትል ዝበለ ትብዓት፣ ኣቦይ ሙሳ እንዲትሙ ስለተውፅዓት፣ ኣቦይ ሙሳ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት። ድምፂ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ሰላም ዝኸበርኩም ሰማዕቲ ፈነወ ሬድዮ፣ ድምፅኹም ድምፂ ውፅዓት ኤርትራውያን፣ ድምፂ ሰልፊ ናህዳ ኤርትራ። እንኳዕ ንመበል 28 ዓመት መዓልቲ ናጽነት ኤርትራ ኣብጽሓኩም እናበልና፣ ንሎሚ 22 ግንቦት 2019 ዝህልውና ትሕዝቶታት ክነከታትለኩም። ፈለማ፣ ብምኽንያት መበል 28 ዓመት መዓልቲ ናጽነት ኤርትራ፣ ብኤርትራዊ ስምረት ንዲሞክራሲያዊ ለውጢ ኤስደለ ዝተዋህበ መግለጺ ክነቕርበልኩም ኢና። ቀጺልና፣ ሓደገኛነት ጎስጓስን ስብከትን ጥሩፋት ኣጋእዝያን ኣብ ትሕቲ ዝብል ኣርእስቲ ብጸሓፊ ያሲን ዑመር ዝቐረበ ጽሑፍ ካልኣይ ክፋሉ ክነስዕበልኩም ኢና። ዝኸበርኩም ሰማዕትና፣ ምክትታልኩም ምሳና ይኹን እናበልና፣ ናብ ስሩዓት መደባትና ነሰጋግረኩም። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዮሃና ኣብ ጽምብል መበል 28 ዓመት በዓል ነጻነት ኤርትራ። ፋሽስታዊ ስርዓት ደርግ ካብ ዝድምሰስ ካብ 1991 ጀሚርና ክሳብ ሕጂ ዓመት መጸ ነጻነት ኤርትራ ነኽብር ኣለና። ሳላቲ እኩብ ድምር ናይቶም ኩሎም ህይወቶም ዘበጀዉ ኣሽሓት ስዋኣትናን ጻዕርቶም ብሚልዮናት ዝቑጸሩ ንኣሽትን ዓበይትን ሰብኡትን ኣንስትን ዝመጸ ዓወት ስለ ዝኾነ ነጻነት ክቡር እዩ። ብኽብሪ ክዝከር እውን ኣለዎ። እወ፣ ነጻነት ዝድለ ካብ ባርነት ተላቒቕካ፣ ወፊርካ ብሰላም ክትምለስ፣ ሰሪሕካ ክትብልጽግ፣ ተማሂርካ ክትብርኽ፣ ልዕሊ ኩሉ ድማ ሸለብ ገለብ ከይበልካ ክትነብርን መጻኢ ዕድልካ ባዕልኻ ክትውስንን መታን እዩ ሰፍ ዘይብል ክቡር መስዋእቲ ዝተኸፍለ። እንተኾነ ግን፣ ብሰንኪ እቲ ብዘይካ ሕማቕ ጽቡቕ ዘይዘርእ ስርዓት ህግደፍ፣ ብስም ነጻነት እናታለለ፣ ካብ ናይ ሕጂ ነጻነት እቲ ብባዕዳዊ መግዛእቲ ዘሕለፍናዮ ሕሱም እዋን ከም ዝሓይሽ ስለ ዝገበሮ፣ ብኡ ደረጃ ትርጉም ነጻነት እናሓሰረ ክመጽእ ኮይኑ ኣሎ። ወዲ ሰብ ሓንሳብ ወይ ክልተ ሳዕ ወይ እውን ንዝተወሰነ ግዜ ክተታልሎ ትኽእል ትኸውን። ዘለኣለም እናተታለለ ክነብር ዝኽእል ህዝቢ ግን የለን። ርእሰ ፋሽስቲ ኢሳያስ ኣፈወርቂ ካብ ካልኦት ገስገስቲ ይኹኑ ዓፈንቲ ምንቅስቓሳት ዓለም ተመኩሮታት ሓዋዊሱ ንህዝቢ ኤርትራ ብዝግባእ ኣጽኒዑን ብዘኻዕበቶ ናይ ምፍልላይ ሜላታት እንሆ ክሳብ ሕጂ ንስልጣኑ ብዙሕ ክህድድ ዝኽእል ሓያል ተወዳዳሪ ከም ዘይርከብ ኮይኑ ጸኒሑ ኣሎ። ገለ ካብቲ ቀንዲ ሜላታቱ ኸኣ መተካእትኡ ክኾኑ ዝኽእሉ ብቑዓት ዜጋታት ምእሳርን ምቕንጻልን ወይ እውን ጸላእቲ እናፈጠርካ ህዝቢ ብኡ ጅሆ ተታሒዙ ክነብር ምግባርን ወይ እውን ህዝቢ ካብቲ ዘለዎ ሕማቕ ኩነታት ወጻኢ ዘሎ ካልእ መማረጺታት ዝኸፍአ ምዃኑ እናገለጽካ በቲ ዘለዎ ክፉእ መነባብሮ ርሒሙ ክነብር ዝኣመሰሉ ጸረ ፍትሕን ጸረ ዲሞክራስን ዓፈንቲ ሜላታትን እዮም። ኢሳያስ ኣፈወርቅን ንሱ ዝመርሖን ህግደፍን እምበኣር ቁኑዓት ስለ ዝኾኑ ዘይኮነስ ቁኑዓት እናጥፍኡ፣ ህዝቢ ስለ ዝፈትዎም ዘይኮነስ ህዝቢ ስለ ዝፈርሖም፣ ፍትሒ ስለ ዘንገሱ ዘይኮነስ ሕጊ ረጊጾም ባዕላቶም ንግሆ ንግሆ ንዕኦም ዘገልግል ሕጊ እናውጽኡ ልዕሊ ሕጊ ኮይኖም ክኸዱ ስለ ዝጸንሑ፣ እኩይ ሽርሕታቶም ውሁድ ህዝብና ኣብ ብዙሕ ክፈላለ ክገብሩ ስለ ዝጸንሑ እዮም። ተመክሮን ሳይንስን ከም ዝምህረና ግን ዝኾነ ውድብ ውስን ዕድመ እዩ ዘለዎ። ድሕሪኡ ወይ ክሕደስ ኣለዎ ወይ ክመውት ኣለዎ። ህግደፍ ድማ ከም ውድብ መጠን ዕጭኡ ካብ ዝፍለ ክኸውን ስለ ዘይክእል ወይ ክሕደስ ነይርዎ ወይ ክመውት ኣለዎ። እንተኾነ ግን ህግደፍ ናይ ምሕዳስ ዕድሉ ብዙሕ ግዜ ሓሽሽዎ እዩ። ሓንቲ ተሪፋ ዘላ ዕድሉ ኸኣ ሓጢኣት ከይወሰኸ ስልጣኑ ንህዝቢ ምርካብ ጥራሕ እዩ። ህግደፍ ክመውት ኣለዎ ማለት ግን ኩሎም ኣባላት ህግደፍ ክሞቱ ኣለዎም ማለት ኣይኮነን። የግዳስ እቲ ናይ ጭቆና መሳርሒ ዝኾነ ትካሉ ክፈርስ ኣለዎ ማለት እዩ። መብዛሕትኡ ኣባል ህግደፍ ኮይኑ ዝጸንሐ ዜጋ ቁኑዕ ኣረኣእያ እውን ተሰኪሙ ክኸይድ ስለ ዝኽእል፣ ነቲ ግጉይ ኣረኣእያ ፈሊኻ ምውቃዕ እምበር፣ ነቲ ግጉይ ኣረኣእያ ተሰኪሙ ዝጸንሐ ኣካሉ ምቕታል ኣይኮነን። ኣካል ወዲ ሰብ ልክዕ ከምቲ ግጉይ ኣረኣእያ ክስከም ዝኽእል፣ ሓጋዚ እንተረኺቡ ቁኑዕ ኣረኣእያ ተሰኪሙ ክኸይድ ከም ዝኽእል እውን ኣብ ግምት ምእታው የድሊ። ግጉይ ኣረኣእያን ንዕኡ ዝስከም ኣካልን ብሓደ ክጽረጉ ዝድለየሉ ሳሕቲ እዋን እውን ኣሎ። ንሱ ኸኣ ካብ ንግጉይ ኣረኣእያ ለቒቐ ዝኸይድ፣ ምስ ግጉይ ኣረኣእያይ ክጠፍእ ይሕሸኒ ዝብል ምርጫ ዝወስድ ሰብ እንተተረኺቡ ጥራሕ እዩ። ኢሳያስ ኣፈወርቂ ካብ ትምክሕታዊ ተመክሮኡ ተበጊስካ ክረአ ከሎ፣ መራሒ ናይታ ከምዚ ዝበለ ምርጫ ክትወስድ እትኽእል ጋንታ ክኸውን ከም ዝኽእል ምግማት ኣየጸግምን። እወ፣ ሎምን ትማልን ሓደ ኣይኮናን፣ ሓደ ኮይነን እውን ኣይፈልጣን። እንተኾነ ናይ ለምዘመን ሎምን ትማልን ኣጸቢቐን እናተፈላለያ ይመጻ ኣለዋ። ጽባሕ ኸኣ ካብ ሎሚ ኣጸቢቓ ከም እትፍለ ዘጠራጥር ኣይኮነን። ህግደፍ ንዓመታት ዝዘርኦ ፍርሒ ይቕንጠጥ ኣሎ። ተዓዛቢ ኮይኑ ዝጸንሐ ዜጋ ኣብ ጉዳይ ሃገሩ ንጡፍ ፖለቲካዊ ተራ ክጻወት ጀሚሩ ኣሎ። ንዓመታት ዓቢጥዎ ዝጸንሐ መረረ ነቲጉ ይኣክል ክብል ጀሚሩ ኣሎ። ከመይ ዘይኣክል? ዝወለዳ ኣዴታት መኺነን፣ መርዓ ደቀን ክሪኣ ዝተተምነያ ስድራ ቤታት ብመርድእ ደቀን ተዓዚመን፣ ደቅና ኣኺሎም ኢልካ ምሕጓስ ተሪፉ፣ ደቅና ኣኺሎም ኢልካ ምሽቑራር በዚሑ። ኮታ ሰብኣዊ ክብረት ዝበሃል ጠፊኡ፣ ሰብ ከም መሸጣ ኣቕሓ መንግስቲ ድላዩ ዝገብሮ ኣብ ዝኾነሉ እዋን፣ ሎሚ ይኣክል ዘይተባህለ መዓስ ክበሃል? እወ፣ ሕጂ እውን ይኣክል። ብስም ሃገራዊ ኣገልግሎት መንእሰያትና ዝተቖርንሉ ሃገራዊ ባርነት ይኣክል። ጸላእቲ ኣለውና እናበልካ መንእሰያት ኤርትራ ኣብ ድፋዕ ጥራሕ ክበሊ ምግባር ይኣክል። ምስ ጎረባብቲ ሃገራት ተሳኒኻን ተመላሊእኻን ክንበር እናተኻእለ፣ ንህዝቢ ኣብ ናይ ጽልኢ ክበብ ኣእቲኻ ናይ ደገ እምበር ናይ ውሽጢ ጸላኢ ከም ዘይርኢ ምግባር ይኣክል። ሕገ መንግስቲ ደርቢኻ ሕጊ ኣልቦነት ምንጋስ ይኣክል። ልዕሊ ኩሉ ድማ ብልኡላውነት ህዝብን ሃገርን ኤርትራ ምጥላዕ ይኣክል። ብሰንኪ ህግደፍ ዝወረደና ኩሉ ሕሰም ይኣክል። እዚ ኩሉ ናይ ይኣክል ጭርሖናን ነድርናን ግን ህግደፍ ብገለ መታለሊ ጽገናታቱ ከይጉዕጽጾ ኣብኡ ጥራሕ ክድረት የብሉን። መጨረሽትኡ ህግደፍ ስልጣንካ ግደፍ፣ ኢሳያስ ኣፈወርቂ ቀልጢፍካ እንተጠፋእኻ ድንቂ ጥራሕ እዩ ክበሃል ዘለዎ። ክቡር ህዝቢ ኤርትራ፣ ክቡራት መንእሰያት ኤርትራ፣ ህግደፍ ቀንዲ ዝልለየሉ መሳርሒ ምትላል ጥራሕ እዩ። ህግደፍ ዝደኸመ እንተደኸመ ናይ ምትላል ዓቕምታቱ ስለ ዘይደክም፣ ነዚ ሕጂ ተበጊሱ ዘሎ ህዝባዊ ምልዕዓል ንምብርዓን ደቂሱ ክሓድር ኢልካ ምሕሳብ የዋህነት እዩ። ብዘይፍላጥ ኣገልገልቲ ሽርሒ ህግደፍ ከይንኸውን ክንጥንቀቕ ኣለና። ናይ ህግደፍ ሽርሕታት ካብ በቶም ቀንዲ ካድራቱ ንላዕሊ በቶም ገርሂ ልቦም ኤርትራውያን ኣቢሉ ዝውርወር ስለ ዝበዝሕ፣ ካብዚ እውን ክንጥንቀቕ ኣለና። ንኣብነት፣ ኣውራጃውነት እናለዓዓልካ ኣብ ደለይቲ ፍትሒ ዝኣቱ ዘሎ ፍልልያት ኣቃሊልካ ዝረአ ኣይኮነን። ጌጋ እዩ። ሃይማኖት መሳርሒ ፖለቲካ እምነትካ ምግባሩ እውን ካልእ ዝጸንሐ ግን ከኣ ዝዓቢ ዘሎ ሓደገኛ ጉዕዞ እዩ። ካልእ ኣብዚ እዋን እዚ ዝንብድበድ ዘሎ ሓደገኛ መፈላለዪ ነጥቢ ከኣ ኣብ መንጎ ነባራት ተቓለስትን ሓድሽ ህዝባዊ ምልዕዓላትን እናበልካ ኣይትልገቡና ዝዓይነቱ ኣካይዳ ሓይሊ ዝበታትን ብስም ፍትሒ ዝኸይድ ዘሎ ጸረ ፍትሒ ተበግሶታት ብእዋኑ ክእረም ኣለዎ። እዚ ናይቶም ዘይስሩዓት ሰለይቲ ዝበሃሉ ዓይነት ወፍሪ እዩ። ውድባት ሓንቲ የፍረያን ኢልካ ንዐአን ኣዋሲንካ ዝግበር ቃልሲ ንሕጂ ዓቕሚ ደለይቲ ለውጢ ዝሽምርር፣ ንሓዋሩ ድማ ናይ ህግደፍ ኣሉታዊ ታሪኽ ዝደግም እዩ። በቲ ካልእ ሸነኽ ድማ ነባራት ተቓለስቲ ነዚ ሕጂ ዝጓሃሃር ዘሎ ህዝባዊ ምልዕዓላት ከም ተመላላእን ተዋሳኽን እንግድዓ ዝፈጥረሎም እምበር ከም ተወዳዳሪ ሪኦም ክስከፍሉ ይግባእን። ናይ ሎሚ ቁም ነገር ይዕበ ይንኣስ ናይ ደለይቲ ለውጥን ፍትሕን ዓቕምታት ጠራኒፍና ረሲኑ ዘሎ ቁጥዐ ህዝቢ ከይዘሓለ ሓመድ ድበ ቶታሊታርያዊ ስርዓት ህግደፍ ምቅልጣፍ እዩ። ኣብ ውሽጢ ሃገር ዘሎ ደላይ ለውጢ ድማ በዚ ብግዳም ዝረስን ዘሎ ህዝባዊ ምልዕዓላት ሞራሉ ሰኒቑ ኣብ ውድቀት ስርዓት ህግደፍ ወሳኒ ተርኡ ክጻወት ሎሚ እዋኑ እዩ ንብል። ክብርን ዝኽርን ንስዋኣትና፣ ኤርትራ ብነጻነታ ንዘለኣለም ትንበር፣ ሰላምን ሕውነትን ምስ ኩሎም ፈተውትን ጎረባብትን ሃገራት። ፈጻሚ ቤት ጽሕፈት ኤርትራዊ ስምረት ንዲሞክራስያዊ ለውጢ፣ 24 ግንቦት 2019። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዋላ ደዋኮ ሳምሬ፣ ዋላ ደዋኮ፣ ዋላ ደዋኮ ሳምሬ፣ ዋላ ደዋኮ። ኣቦይ ሙሳ ኣብ ኣስመራ ማእከል ብርዓት፣ ኣቦይ ሙሳ ተንቀጥቅጥ ዝበለ ብትብዓት፣ ኣቦይ ሙሳ እንዲትሙ ስለ ተውፅዓት፣ ኣቦይ ሙሳ ጨቢጥዎ ናይ ጀጋኑ መርዓት፣ ጨቢጥዎ ናይ ኣሕዋት መርዓት፣ ጨቢጥዎ ናይ ጀጋኑ መርዓት፣ ጨቢጥዎ ናይ ኣሕዋት መርዓት። ሓደገኛነት ጎስጓስን ስብከትን ጥሩፋት ኣጋእዝያን ብያሲን ዑመር። ሓደገኛነት ጎስጓስን ስብከትን ጥሩፋት ኣጋእዝያን ብያሲን ዑመር ካልኣይ ክፋል። ብ1994 ዓመተ ምህረት ሁቱ ዝብሄሮም ጥሩፋት ሩዋንዳውያን ንሬድዮ ሩዋንዳ ተምሳሊቱ ብኣጋእዝያን ተጠቒሞም ብዘካየድዎ ኣንጻር ብሄረ ቱትሲ ዘቕንዐ ብርቱዕ ጽልእን ቅርሕንትን ዝሓዘለ ጎስጓስን ስብከትን ሁታውያን 85 ሚእታዊት ንቱትሳውያን 17 ሚእታዊት ንምጽናት ተለዓዒሎም። ንሕስያ ብዘይብሉ ቆልዑን ኣንስትን ከይተረፈ ዘይንሕፍ መጥቃዕቲ ብምፍናው ኣብ ውሽጢ ኣርባዕተ ወርሒ ማለት ካብ ሚያዝያ ክሳብ ሓምለ ልዕሊ 800,000 ሩዋንዳውያን መብዛሕትኦም ቱትሳውያን ብዘስካሕክሕ ኣገባብ ብጎዞሞን ፋስን ብምጭፍጫፍ ኣህሊቖሞም። ብሰንኪ እቲ ኣጋእዝያን ብዩትዩብ ዘካይድዎ ዘለዉ መርዛም መልእኽታት ዝሓዘለ ጎስጓስን ስብከትን ኣብ ኤርትራ ሃይማኖታውን ብሄራውን ኲናት ሕድሕድ እንተተባሪዑ ኣበስኡ ካብቲ ኣብ ሩዋንዳ ዝተኸስተ ኣዝዩ ዘሕዝን ህልቂት ዝገደደ ይኸውን። ምኽንያቱ ኤርትራ ምስ ናይ ሩዋንዳ ብምዝማድ ኣብ ኣዝዩ ተኣፋፊ ስትራተጂካዊ ስፍራ ስለ ትርከብ፣ ብቐሊሉ ጣልቃ ናይ ከባቢና ሃገራት ጥራሕ ዘይኮነ ጣልቃ ናይ ዓለም ዓበይቲ ሃገራት እውን ብምዕዳም ነቲ ሃገራዊ ኲናት ከምቲ ናይ ሶርያ ናብ ዝተሓላለኸ ኣዕናዊ ዓውደ ኲናት ተቐናቐንቲ ባዕዳውያን ሓይልታትን ጥሩፋት ኣሸበርትን ክልውጦ ልዑል ተኽእሎ ኣለዎ። ስለዚ ነቲ ኣጋእዝያን ንኣሉታዊ ሳዕቤናትን ምንቅስቓሶምን ኣቕሊሎም ብምርኣይ እናተመጻደቑ ከይንናቖር ክንብል ኣብ ባርነትን ፍርሕን ኣይንነብርን ኢና ዝብልዎ ዘለዉ ብሓቂ ኣብ ባርነትን ፍርሕን ስለ ዘለዉ ዘይኮነስ ኣብ ልዕሊ ግዳያቶም ኤርትራውያን ኣስላም ባርነትን ፍርሕን ንምስፋን ስለ ዝሕልኑ ዘለዉ እዮም። ደም ምትካል ቀሊል እዩ። ካብ ዝተኸልካዮ ደም ምውጻእ ግን ቀሊል ስለ ዘይኮነ ግሩሃት ሰዓብቲ ኣጋእዝያን ኣብ ሃገርና ሕነ ንምፍዳይ ብዝካየድ ነቲ ብስደት ዘሎ ህዝብና እውን ከይተረፈ ዝድክም ጭካነ ዝመልኦ ዘስካሕክሕ ሕድሕዳዊ ምቅትታል ደቂ ሃገር ደም ንጹሃት ዜጋታት ከም ዛራ ከይዛሪ ብዓንተብኡ ንመን ይስዕቡን ብመን ይጥበሩን ከም ዘለዉ የስተውዕሉ። ካልእ ይትረፍ ንስለ ድሕነት ህዝቦምን ቀጻልነት ልኡላውነት ሃገሮምን ክብሉ። ነዚ ዘይከሓድ ሓቂ ልቢ ብምዕባይ ሳዕቤናቱ ብዓንተብኡ ምግንዛብ ዘድልየሉ ምኽንያት ብሄራዊ ይኹን ሃይማኖታዊ ኲናት ሕድሕድ ብባህሪኡ ብኣዝዩ ድሑር ትምክሕታዊ መንፈስን ስውር ሃሜናዊ ጽልእን ዝድረኽ ብቐሊሉ ዘይቅህም ገሃነብ እሳት ብምዃኑ ጥራይ ዘይኮነ ካብዚ ንላዕሊ ሰዓርን ተሰዓርን ዘይብሉ ንኽልቲኦም ተፋለስቲ ወገናት ከም ውርሻ ካብ ትውልዲ ናብ ትውልዲ እናተወራረሰ ዘዕኑን ዘብርስን ፈውሲ ዘይርከቦ ቀዛፊ ኣበሳ ብምዃኑ እዩ። ምናዳ እቲ ቀንዲ ወኪሎምን ኣፈኛኦምን ልኹመኛ ተስፋጽዮን ሓቀኛ ስሙ ኢዮብ ገብረስላሴ እዩ። ብነውራም ዘይተኣደበ ልሳኑ ኣብ ሒጓ ዩቱብ ተሸጊጡ ካብ ሓደ ኣርእስቲ ናብ ካልእ ኣርእስቲ እናሃውተተ ብቐጻሊ ተኣንቲቱ ዘህተፍትፎ ዘሎ ሃበስ ቀደስ ፈጺሙ ካብ ሓቂ ዝረሓቐ ኣብ ርእሲ ምዃኑ ትሕዝትኡ ንኹሉ ኤርትራዊ ዜጋ ብዘይንሕስያ ዝወቅስን ዘነውርን ዘቆናጽብን ኣዝዩ ሕሱርን ድሑርን ትምክሕታዊ መልእኽታት ዝሓዘለ እዩ። ክንዲ ዝኾነ ንሓንቲ ወይ ንኽልተ መደረታቱ ጥራሕ ምስ ሰማዕካ ብቐሊሉ እዚ ኢደ እግሪ ዘይብሉ ሃጠው ቀጠው ካብ ልሳን ሓደ ኣእምሮኡ ዝሰሓተ ዕቡድ ሰብ ጥራይ እዩ ዝወጽእ ናብ ዝብል መደምደምታ ኢኻ ትበጽሕ። ካብዚ ዝተላዕለ ምዒድካይ ንልቢ መዊጽካ ኣይንስኒ ከም ዝበሃል፣ ዕቡድ ተመሲሉ ንኽዓብድ እናፈለጠ ንዘዕበድበደ ገኒሕኻ ልቢ ስለ ዘይትሰቑረሉ፣ ንዕቕ ኣቢልካ ጎሲኻዮ ሕለፍ እዩ ዝመጸካ። ንምንታይ? ምኽንያቱ ተስፋጼን ኣብ ኩሉ ዘልዕሎ ኣርእስታት ካብ ኣርእስቲ ወጺኡ ምስቲ ዘልዕሎ ኣርእስቲ ንዘይምልከት ጉዳያት እናልዓለ ኣብ ርእሲ ምኹብላሉ፣ ነቲ ዘልዕሎ ኣርእስቲ ብግቡእ ከይሸፈነ ትኹብ ግድፍ እናበለ ንዝኾነ ዘቕርቦ ዘለፋ፣ ነቐፌታ፣ ወቐሳ ከምኡ እውን ኩነነ ብመርትዖን ጭብጥን ከይደገፈን መወከስታን መረዳእታን ከይሃበ ከየቕረበን ብድብድቡ ኣርማድዮ ምሉእ መረጋገጺታት ኣሎኒ ብምባል ርእሱ እናነቕነቐን የእዳዉ እናሰንደወን ዕሽነትን ስድነትን ብዝመልኦ ዘጸይም ባህርያት ከምዛ ኩሉ ነገር ዝፈልጥን ኩሉ ነገር ዝኽእልን ብኽቱር ኣንነትን ትዕቢትን ተሰንጢቑ፣ በቃ ከምዚ ኣነ ዝበልኩኹም እዩ፣ በቃ ከምዚ ኣነ ዘፍልጠኩም ዘለኹ እዩ፣ ጽን ኢልኩም ስምዑኒ፣ ሰጋእ ከይበልኩም እመኑኒ እናበለ ብነውራም ልሳን ዝበዝሐ ግዜኡን ሕሱር ስብከቱን ኣብ ጸርፍን ላግጽን ጸለመን ጠቐነን እዩ ዘሕልፎ። ስለዚ ንኣጸያፊ መደረታት ተስፋጼን ንምስማዕ ኣዝዩ ተሪር ቆርበትን ዘይጽንቀቕ ዓቕልን እኹል ታሪፍ ግዜን እንተዘይብልካ ካብ ምስምዑ ዘይምስምዑ ይሓይሽ። ዝኾነ ኮይኑ ተስፋጼን ሆየ ካብ ዝዓብድ ዓመታት እኳ እንተቖጸረ መብዛሕትኡ ዜጋ ዘረብኡ ቅጭ ስለ ዘምጽኣሉ ኣብ ህጉም ዘእቱ ዘረባታት ይዛረብ ከም ዘሎ እናፈለጠ እቲ ደኣ ደይጽሉል እዩ ብምባል ዋጋ ይኹን ዲል ይህቦ የለን። ተስፋጼን ኣይግዳዱ ግን ብመብዛሕትኡ ዜጋ ንዕኡ ጎሲዎ ይሓልፍ ከም ዘሎ እናፈለጠ ራዕዲ ኣእትየሎም፣ ድህል ኣቢለዮም፣ ኣፎም ኣትሒዘዮም፣ መጒተ ረቲዐዮም ብምባል ወግሐ ጸብሐ ብትዕቢት ተባዒጡ የጓዕባዕ ኣሎ። መብዛሕትኡ ዜጋ ንዕኡ ጎሲዎ ክሓልፍ ዝመረጸ ብርግጽ ካብቲ ሕሱር ብመጠን ሕስረቱ የሕስረካ፣ ክቡር ከኣ መጠን ክብረቱ የኽብረካ ዝብል ልቦና ተበጊሱ እኳ እንተኾነ፣ ተስፋጼን ዕቡይ ግን መልእኽቲ ናይዚ ልቦና እዚ ብግቡእ ስለ ዘይተገንዘቦ፣ ሓቅን ርትዕን ሒዙ ንዓይ ክምጉት ብቕዓት ዘለዎ ኤርትራዊ ዜጋ የለን እናበለ፣ መሃይምን ክሳብ ሻድሻይ ክፍሊ ጥራሕ ዝተማህረ ዘይበቕዐ መናፍቕን ክንሱ፣ ንነብሱ ካብ ዓቕሙ ንላዕሊ ነፊሑ፣ ከም ዝወጾ ዘይብሉ ሊቕን መዳርግቲ ዘይርከቦ ፈላስፋን ብምቑጻር፣ ብዘይ ገለ ዓይኒ ሕፍረትን ቅንጣብ ስኽፍታን፣ ኣብ ቅርዓት ዓዲ ወጺኡ ዘይኮነ፣ ኣብ ውሻጠ ዩቱብ ተሸጒጡን ኣብ ጸባብ ሸልኡ ተዳጒኑን ቱታ ይብል ኣሎ። ከም ጠበቕ ርእሱ እናቐብቀበን መልሓሱ እናወጣወጠን። ብተመሳሳሊ፣ ምስ ተስፋጼን ተሰሓሒቡ ዝተፈንጨለ የሴፍ ገብረሂወት ዝተባህለ ሓደ ካብቶም ንጡፋትን ጥሩፋትን ዕሸላት መራሕቲ ምንቅስቓስ ኣጋእዝያን፣ ምስ ዕማኾ ሰዓብቱ ካልኣይቲ ሓዳስ ማሕበር ኣጋእዝያን ኣብ ርእሲ ምቋሙ፣ ዕላምኦም ካብ ናይ ተስፋጼን ጉጅለ ብዘይፍለ፣ ንሃገራት ኤርትራን ኢትዮጵያን ኣፍሪስካ፣ ንክርስትያን ተዋህዶ ተጋሩን ኤርትራውያንን ጥራይ እትሓቁፍ ዓባይ ትግራይ ወይ ብናቶም ቁንቁኛ ሃገረ ኣግኣዝያን ምዃኑ ኣዊጁ ኣሎ። ነዚ ዕላማ እዚ ንምትግባር ዝከኣል ብኣረኣእያ የሴፍን ዕሙታት ሰዓብቱን ብቐዳምነት ነቶም ቀንዲ ታሪኻውያን ጸላእቲ ብምባል ንሞት ዝፈረድዎም፣ ማለት ኤርትራውያን ኣስላምን ኢትዮጵያውያን ኣምሓሩን ኣስላምን ክርስትያንን ካብ ገጽ ምድሪ ብምጥፋእ እዩ። እዚ ጥሩፍ ባእታ እዚ እውን ከም ጥሩፍ ተስፋጽዮን ኣዝዩ ሓደገኛ ባእታ ጥራይ ዘይኮነ፣ ኣዝዩ ረቂቕን ለመጭን እዩ። ንኣብነት፣ ነቲ ጸረ ኤርትራን ህዝባን እምነታታን ታሪኻን ዘቕንዐ መርዛም መልእኽታት ምንቅስቓስ ኣጋእዝያን ከቕርቦ እንከሎ፣ ከመያ ህውታትያ ተስፋጽዮን ጽላኣቱን ውጥናቱን ድርጓሕ ኣቢሉ፣ ንሰማዒኡ ብዘስደምምን ዘህድምን ዘጽይንን ኣቀራርባ ኣየቕርቦን እዩ። እንታይ ደኣ፣ ሰማዒ ነቲ ዘመሓላልፎ መርዛም መልእኽታት ወለላ መዓር ኮይኑ ክስምዖ፣ ሓላይን ፈታውን ተመሲሉ፣ ብልዙብ ልሳንን መሳጢ ቃላትን ኣመቓቒሩ ከቕርቦ ይፍትን ስለ ዘሎ፣ መረጋገጺ ኮነ ሓቅነት ኣይሃልዎ ደኣ እምበር፣ ንእኹል ሓፈሻዊ ፍልጠት፣ ብሕልፊ ኣብ ታሪኽ ንዘይብሎም ጉራሃትን ዘይተመኮሩን መንእሰያት ተጋሩን ኤርትራውያንን ከጋግዮምን ከታልሎምን ይኽእል እዩ። እቲ ንኽልቲኦም ተቐናቐንቲ ጉጅለታት ኣጋእዝያን ማለት ዮሴፍን ሰዓብቱን ምስ ተስፋጽዮንን ሰዓብቱን ዘሰሓሕቦም ዘሎ ጉዳይ እምበኣር መሰረታዊ ናይ ስነ ሓሳብ ፍልልይ ኣይኮነን። እንታይ ደኣ እቲ ምስ ወያነ ትግራይን ምስ ስርዓት ህግደፍን ክምስርትዎ ዝጽዕሩ ዘለዉ ጥቡቕ ዝምድና እዩ። ባዕሉ ዮሴፍ ኣብ ዩቲዩብ ኣብ ዘውጽኦ ክሊፕ ከም ዘረጋገጾ፣ ዮሴፍን ሰዓብቱን ምስ ወያነ ትግራይ ጽኑዕ ዝኾነ ዝምድና ክህልወና ኣለዎ። ብኻልእ ኣዘራርባ፣ ብወያነ ትግራይ ክንምራሕን ክንምወልን ክንምልመልን ኣለና ዝብል መውቕፍ ወይ ከኣ መርገጺ ክሕዙ እንከለዉ፣ ጉጅለ ምስሉይ ተስፋጽዮን ግን ናጽነት ምንቅስቓስና ክንሕሉ ኣለና ብዝብል ምስምስ ነቲ ምስ ስርዓት ህግደፍ ብፍላይ ከኣ ምስ ውልቀ መላኺ ኢሳያስ ንኽምስርቶ ዝደሊ ዘሎ ምስጢራዊ ጽኑዕ ምትእስሳር ከየበላሽወሉ ብምስጋእ ምስ ወያነ ትግራይ ዘለና ርክብ ገደብ ክንገብረሉ ኣለና ዝብል መውቕፍ ሒዙ ኣሎ። ጉጅለ ዮሴፍ፣ ዮሴፋውያን፣ ካብ ጉጅለ ተስፋጽዮን፣ ተስፋጽዮናውያን፣ ብፖለቲካዊ ኣረኣእይኡ ብስል ዝበለ ከም ዝኾነ ንምምሳል ናይ ገዛእ ርእሱ ጭማራን ዋልታን ዝሓዘት ሰንደቕ ዕላማ ምፍጣሩ፣ ናይ ጉጅለ ተስፋጽዮን ባንዴራ ታቦትን ሚናራትን ዝሓዘት እያ። ነቲ ናይ ኣጋእዝያን ፋሽስታዊ ፍልስፍና ከሊሱ ናቱ ሓድሽ ትረኻ፣ ናሬሽን፣ ይህበሉ ኣሎ። ብመሰረት ሓድሽ ትረኻ ዮሴፋውያን፣ ቀንዲ ዕላማ ምንቅስቓስ ኣጋእዝያን ነቲ ኣብ ግዜ ነቢ ኣብርሃም ዝጀመረን ዝተሃንጸን ዝብልዎ ዘለዉ ጥንታዊ መንነት ትግራዋይነት ንምዕቃብን ንምሕያልን እዩ። ብመሰረት ብሉይ ትረኻ ተስፋጽዮናውያን፣ ቀንዲ ዕላማ ምንቅስቓስ ኣጋእዝያን ነቲ ኣብ ግዜ ነቢ ኣብርሃም ዝጀመረ ዝብልዎ ዘለዉ ኦሪታዊ ሃይማኖት ኣይሁድነት ንምዕቃብን ንምሕያልን እዩ። ተስፋጽዮናውያን ወከልትን ተጣበቕትን ሃይማኖት ተዋህዶ መሲሎም ይቕረቡ ደኣ እምበር፣ ንሕና ክርስትያን ኣይኮንናን። እንታይ ደኣ፣ ካብ ነቢይ ኣብርሃም ዝወረስናዮ ጥንታዊ ታቦትን ሚናራትን ዝሕላገቱ መበቆላዊ ኦሪታዊ ሃይማኖት ዘለና ኦሪታውያን ኣይሁዳውያን ኢና ዝብል ጊንጢ እምነት እዩ ዘለዎም። ብዛዕባ እዚ ጊንጢ ሃይማኖታዊ እምነቶምን ማሕበራዊ ፍልስፍናኦምን ፖለቲካዊ ስነ ሓሳቦምን ጸኒሕና ብሰፊሑ ክንድህስሶን ክንትንትኖን ኢና። እቲ ብኽልቲኦም ጉጅለታት ኣጋእዝያን ዝትረኽ ናይ ፈጠራ ትረኻ ካብ ሓቂ ዝረሓቐ ፍጹም ሓሶት ኣብ ርእሲ ምዃኑ፣ ብዝኾነ ዓይነት ዘተኣማምን መርትዖ ዘይተደገፈ፣ ቅንጣብ መወከሲ ምንጪ ዘይብሉ፣ ከምኡ እውን ፍጹም ሞያዊ ብቕዓት ዝጎደሎ ከንቱ ናይ ዕሽላትን መናፍቓንን ሃጠው ቀጠው እዩ። ብዝኾነ ክልቲኡ ጉጅለታት ምንቅስቓስ ኣጋእዝያን ክልተ ተመሳሳሊ ገጻት ናይ ሓደ በሊሕ ኻራ ስለ ዝኾኑ፣ ኣብዚ መእተዊ እዚ ክልቲኦም ጉጅለታት መለሳ ዘይብሎም ዕሱባት መሳርሒ ወያነን ከምኡ እውን ሽዩጣት ሃሱሳት ሞሳድ ናይ እስራኤል ናይ ስለላ ትካል ከም ዝኾኑ ጠቒስና ክንሓልፎ ኢና። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድልየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ዝኸበርኩም ሰማዕትና፣ ንሎሚ ዝበልናዮም ትሕዝቶታትና ኣብዚ ዛዚምና ኣለና። ኣብ ቀጻሊ ክሳብ ብኻልእ ትሕዝቶታት ንራኸብ፣ ሰሰናዩ ምሳኹም ይኹን። ግዜ ኣኺሉ በጺሑ ሓርነትኪ። ናይ መባእታ ዓወት ወዲኑ ዝሓልፋ። ምዝግጋዕ ኮነ እዋን ለይቲ፣ ዞምቢ ምስ ተስምዐ ብወዲእዋ ኩሉ፣ ኣብ ዝተሰንዐ ትግታግታይቲ፣ ኣብ ዕጡቕ ሰራዊት ጀመረ ምፍታሕ። መርድእ ቦታ ሓይሉ 56፣ ክስተባል ቅልጽሙ 58፣ ሰራዊት ናይ ደርጊ ምስ ኩሉ ንዋደን፣ ኣብ ቅድመ መጥቃዕቲ ተራሒተን ደርጊ። ኣምባ ከብቲ ጻዕዳ ሓሪዳ ኣብ ታባ፣ ናይ ኩሊት መጥቃዕቲ ሓበሬታ ቐርባ፣ ጅግና ተወጀተ፣ ሕዛያ ቆልቆለ፣ ናብ ውሽጣዊ መስመር ኮነ። ነቆ መኻርዕ ብሓባር ታየ፣ ኣካን ተሸከመ፣ በለመ እምበሓር ለንደን ጀመረ ክረብሕ ተቀደም ኣየ ህጁማት። ናይ መባእታ ዓወት ፈቲኑ ዝሓልፋ። ሚሳይል ብኩላተን ትፋተን። ባታ ዓወት ፈጺሙ።